እናቴ ከሞተች በኋላ የምታሳዝኑኝ ሁላችሁም ይህንን መዝሙር ግን ሰምታችሁ ታውቃላችሁ? እናቴ የለም ብዬ ብርቱ ማልከፋ እኔ ሳይቻለው ስትሞኝ በተስፋ ምድራዊቷ እናቴ ለጊዜው ነው ፍቅሯ ያንቺ ግን ልዩ ነው ኧረ ስንት ላውራ ማርያም ማርያም ብል አልሰለቸሽኝ ማርያም ማርያም ብል አልሰለቸሽኝ በልቤ ጽላት ስለተጻፍሽው አልረሳውም ያንን ዕለት አልዘነጋም ያለግነት እናቴ ሆይ ምልሽ ኪዳነ ምሕረት እምዬ ሆይ ምልሽ ኪዳነ ምሕረት ስላለኝ ነው ምክንያት ማርያም ብጣዕሚ ዘይጽበዮም ሰባት ናዕለይ ዝኾኑ ቃረባይ ብጣዕሚ ሕቶ ኮነኩም ንኣኻቶም ንኣኹም ዝቐርበኩም መን እዩ ባዕልኩም መልስዎና ንዓኹም ዝቐርበኩም ሰብ እናኹም ምስ ሞተት በቃ እነስለስ አንካስ ዝኾነ ነገር ዝስምዖም ሰባት ነገር እኒአው ይመብራን ኣነ ግን ብጣዕሚ ደስተኛ እየና ካብ ዘይጽበዮ ሰብ ከምዚ ዓይነት ነገር ስለ ዘጋጠመኒ ኪዳነ ምሕረት ያደዋይ መብራን በቃ በኪዳነ ምሕረት የልሕጎስ ከምቱ ዘማር ልበሎ ኣደዋይ ጊዛዊት ምድራዊት እያ ኪዳነ ምሕረት ግን ሰማያዊት ምድራዊት ናይ ስጋይ ናይ ነፍሰይ ኣደዋይ ድንግል ማርያም ሒዘ እየ ዝኮርዕና ዝሮ ጸላእ ዲያብሎስ ሓዲርዎ እዩ ከምዚ ዓይነት ሰብ እናገረና ዝሮ እግዚአብሔር ናልበክ ሁሌና ልቢ እግዚአብሔር ይቅረ ይበለልና ብትክክለኛ መንገዲ ይምርሐናና ዝሮ እዚኣ ክለኩም ይደሊ እዛ ቪድዮ እዚኣ ሸር ጎርለይ ደቂ ዓደይ ማርያም ብስሩ ካብ ልበይ እየ ግን እዚያስ ኣደይ ብምሟታ እዛ ነገር እዚኣ ግፍዒ ክንደይ ነገር ስለ ዝረኸብኩ እዛ ነገር እዚኣ ሰብ ክፈልጠለይ ይደሊ እየና እናተይ ናይ ስጋይ ሓተይ ዝኾንኩም ደስ ክብለኩም እኒኦ ብመብራን ክትኮርዑ እኒኦኩም ኣደዋና ምድራዊት ነይራ ብስጋ ወሊዳትና ሕዚ ግን ኩለና ናብኡ ኢና ኣነ ናብኡ እየ ሓወይ ናብኡ ኢኻ ሓፍተይ ናብኡ ኢኺ እና ምንም ኣደይ ስለ ዝሞተት ምንም ክስምዐኩም ኣይግባእና ዝሮ ነቶም እዚኦም ዝተዛረቡ ሰባት ግን እዛ ቪድዮ እዚኣ ሽሻይ እዚኣ ተናጊሩ ኢሎም ኣብ ዝሰምዑሉ ሰዓት ስለ ዝፈልጥዋ እዚኣ ሸር ጎርዋ ደቂ ዓደይ ማዕረይ ይፈትየኩም